سلام تعني هبلي كميت أنحو زخبركم تخطاتلتي هابا ميديا كابا زخون يكون تعنتو نتابو مخوان ومناتن تكوساتن حابريتاتات كقربلكم زتدالو هابا ميديا كتكتاتلو إن عدمكو إن قربلكم مدلوات بتكوسو نخباتحكم نيشانلنا سبسكرايب بمقبار نايدو الملكت كتنخون لايكن شيرن بمقبار دما مدلواتنا نابكالوت نخباتحو ختقابرو نلابو نلومي سوني 28 حدار كلتاشن 22 نابا زدلنا يوم زيناتات كبلكم فلما كان دغن دنتبتات كسمعكم زي تفرم سممعنا السلام فرك فري انتدأ خوينو سراويت شعبية كامريت تقراي تتراري كوكوات سألوه تابايلو بريزيدنت أمريكا جو بايدن أبا كينات زتفتقمو قبنات صوتاوي عمد تحتات نتقبر مذاكر كفرمو يوم تابايلو سراويت شعبية حزون أبلع حزب تقراي سفحتي قفعتاتي فتسمالو زبلون كالو زيناتات ندالينا لنا كسامو داتا مدلواتنا كتكاتو لنا نعدمكو حزينا بزرزرم كسقركم ኢትዮጵያውያን ነዊሕ እዋናት ዝብህግዎ ዝነበሩ ናይ ሰላም ስምምዕነት ፍረ ከፍር እንተኾይኑ ሰራዊት ሻዕብያ ካብ ትግራይ ክወጽእ ኣለዎ ተባሂሉ ጋዜጣ ሪፖርተር ሰራዊት ኤርትራ ካብ ኢትዮጵያ ዝወጸሉ ግዜ ብዝብል ርእሲ ሒዝዎ ኣብ ዝወጸ ጸብጻብ ሃንደበታዊ ስምምዕነት ሰላም ፕሪቶሪያ ስዒቡ ኣብ ኢትዮጵያ ነበራዊ ሰላም ክሰፍን ከም ዝኽእል ዘሎ ተስፋታት ልዑል ከም ዝኾነ ገሊጹ ወታደራዊ ኣዘዝቲ ክልቲኡ ሓይልታት ኣብ ናይሮቢ ብዝገበርዎ ስምምዕነት መሰረት ሰብኣዊ ሓገዛት ብዘይ እንቅፋት ካኣቱ ናይ ወጻእ ሓይልታት ተጸራሪጎም ክወጹ ብድሕሪኡ ድማ ሰራዊት ትግራይ ዕጥቁ ክፈትሕ ዝብሉ ስምምዕነታት ከም ዘለውን ብድሕሪ እቲ ስምምዕነት እውን ኣብ ባይታ ተግባራዊ ስራሕቲ ተጀሚሮም ከም ዘለውን ንዕውትነት እቲ ስራሕቲ ግን ካብ ባቡር ክወጽእ ዝኽእል መሰናኽል ግን ኣሎ ይብል ጸብጻብ ሪፖርተር ጋዜጣ ሓደ ካብቶም መሰናኽላት ድማ ሰራዊት ኤርትራ ኣብ መሬት ትግራይ ምህላው ከም ዝኾነ ይገልጽ እቲ ጸብጻብ ኣብቲ ዝርርብ ስምምዕነት ሰላም ኤርትራ ዘይምስታፋን ኣብ ምትግባር ውዕሊ ሰላም ድማ ምስ ሕወሓት ዘለዋ ናይ ነዊሕ እዋን ቅርሕንቲ ኣብ ግምት ብምእታው መስርሕ ሰላም ክትዘርግ ትኽእል እያ ዝብል ዓብዪ ስጋኣት ከም ዘሎ ጸብጻብ ጋዜጣ ሪፖርተር ይሕብር ካልኣይ ዕንቅፋት ሰላም ክኸውን እዩ ተባሂሉ ዘሎ ድማ ኣብ ትግራይ ኩሎም ዓይነታት ግፍዕታት ተፈጺሞም እንተብቅዕ ህዝቢ ትግራይ ግቡእ ውጽኢት ቃልሲ ከይረኸበ ዕጥቂ ሰራዊት ትግራይ ክፍታሕ እዩ ተባሂሉ ዝተገበረ ስምምዕነት ዘይተዋሓጠሎም ደገፍቲ ቃልሲ ህዝቢ ትግራይ ምኹራዮም ስግኣት ከም ዝኾነ እውን ተጠቒሱ እዩ መንግስቲ ፌደራል ከም ናይ መወዳእታ ተሓላቒ ሉዓላዊት ኢትዮጵያ መጠን ዝኾነ ናይ ወጻእ ወታደር ሓይሊ ካብ መሬቱ ንዘይተወሰነ ግዜ ከይንቀሳቐስ ናይ ምእጋድ ግዴታ ኣለዎ ስለ ዝኾነ ድማ ሰራዊት ኤርትራ ክወጽእ ክገብር ይግባእ ይብል ጸብጻብ ጋዜጣ ሪፖርተር ኢትዮጵያውያን ነዊሕ እዋናት ዝብህግዎ ዝነበሩ ናይ ሰላም ስምምዕነት ፍረ ከፍሪ እንተኾይኑ ሰራዊት ኤርትራ ካብ መሬት ትግራይ ተጸራሪጉ ክወጽእ ከም ዘለዎን ቀልጢፉ እንተወጽእ ድማ ቁልጡፍን ዝሐሸን ሰላም ክረጋገጽ ከም ዝኽእል እቲ ጸብጻብ የረድእ ድሕሪ ስምምዕነት ሰላም ፕሪቶሪያ ሕዝውን ሰራዊት ኤርትራ ኣብ መሬት ትግራይ ሰፍሕቲ ግፍዕታት ይፍጽም ከም ዘሎ ሰራሕተኛታት ሰብኣዊ ሓገዝ ጠቒሰን ዝተፈላለያ ማዕኸናት ዜና ዓለምና ይጽብጽብ ኣለዋ ኣብ ፕሪቶሪያን ናይሮቢን ዝተፈረመ ስምምዕነት ሰላም ኣብ ትግራይ ዘለዉ ናይ ወጻእ ሓይልታት ክወጹ ይገልጽ ፍሉይ ልኡኽ ሕብረት ኣፍሪካ ኣሊሳንጎ ኦባሳንጆ እውን ድሕሪ እቲ ስምምዕነት 24 ሕዳር 2022 ናብ መቐለ ኣብ ዝመጹሉ እዋን ካብ መሬት ትግራይ ምውጻእ ናይ ወጻእ ሓይልታት ናይ ግድን እዩ ክብሉ ተሰሚዖም ነይሮም ኮይኑ ግን ሕዚ እውን ሰራዊት ኤርትራ ኣብ ልዕሊ ህዝቢ ትግራይ ግፍዕታት ይፍጽም ከም ዘሎ ኣብ ትግራይ ዝሰርሑ ሰራሕተኛታት ሰብኣዊ ሓገዝ ከም መሰኻኽር ዓይኒ ብምጥቃስ ዋሽንግተን ፖስትን ኣሶሺየትድ ፕረስን ጸብጺበን ድሕሪ 2 ሕዳር 2022 ዝተፈረመ ስምምዕነት ሰላም ስዒቡ ናብ ትግራይ ዝግበሩ ሓገዛት ዳግም እንተጀመረ እውን ሕዚ እውን ኣብ ውሽጢ እቲ ክልል ዘይተባጽሑ ቦታታት ከም ዘለውን ብሓፈሻ ድማ ብሰንኪ ዕጽዋን ክባን ተመራመርቲ ሰብኣዊ መሰላትን ጋዜጠኛታትን ካብ ትግራይ እኹል ሓበሬታ ንምርካብ ኣጸጋሚ ከም ዝኾነ ይግለጽ ኣሎ ኣብ ከተማ ሽረ እንዳስላሰን ኣኽሱምን ሽሞም ክጥቀሱ ዘይደለዩ ሰራሕተኛታት ሰብኣዊ ሓገዝ ኣብ ዝሃቦ ምስክርነት ሰራዊት ሻዕብያን ሓይልታት ኣምሓራን ኣብ ልዕሊ ትካላት ነግዲ ንብረት ውልቀ ሰባት መኻይን ናውቲ ትካላት ጥዕናን ካልኦትን ጉሕለት ይፍጽሙ ከም ዘለው ኣሶሺየትድ ፕረስ ኣቃሊዑ
بزعبا موصاء سراويت إرترا سبا سلطان إثيوبيا خونه إرترا زهاو ملسي كساب حزي كم زي اللدما تحبيرو ولاكوا بحبرة أفريقيا زمرح تخصي دوم باس ممعنا السلام انت تفرمه أبا مبزحتيو كابتات تقراي كم بانكي سلكي إلكتريكن زأمسلو مسارتاوي أقلقلوتاتن كساب حزي تعاطيهم كم زلون سبقاوي تكالات ناب تقراي كوسدو زغلا متن ترى ገንዘብ ገደብ ከም ዘለዎ ይግለጸሉ ይብል ጸብጻብ አሶሲኤትድ ፕሬስ ፕሬዝዳንት አሜሪካ ጆ ባይደን አበ ኩናት ተፈጸሙ ገበናትን ጾታዊ ዓመጻትን ተሐታትነት ዝገብር መዘክር ክፍርሙ ምዃኖም ተገዲጹ መንግስቲ አሜሪካ ምስ ጎንፂ ተታሒዙ ዝተፈጸሙ ጾታዊ ዓመጻት ንምቅላስን ተሐታትነት ንምርግጋጽን ዝገብር ጻዕሪ ንምድጋፍ ዝቐረበ መዘክር ፕሬዝዳንት ጆ ባይደን ፌርሞኦም ከም ዘዕርፍሉ ሎሚ 28 ሕዳር 2022 ካብ ዋይት ሃውስ ዝወጽ ሓበሬታ የመላኽት አሜሪካ አበ ኩናት ትግራይ ነቲ ገበን ዝፈጸሙ ወገናት ሕጋዊ ዲፕሎማሲያውን ፋይናንሳውን መስርሕታት ብምጥቃም ገበነኛታት ተሐተቲ ብምግባር ነተን ግዳያት ዝኾና ደቂ ኣንስትዮ ክትድግፍ ምዃና ቃልኣት ያላ ፕሬዝዳንት ባይደን ነዚ ፕሬዝዳንታዊ መዘክር ክፍርሙ ተዳልዮም ዘለዉ ብምኽንያት ዓለም ለኻዊ ዋዕላ ምክልኻል ጾታዊ ዓመጽ ደቂ ኣንስትዮ ኣብ ዝተዳለወን ከምኡውን ኣብ ዩክሬንን ኢትዮጵያን ዘሎ ኩናት ብዘይ ምንም ተሓታትነት ኣብ ዝቕጽለሉ ዘሎ እዋን ምዃኑ ተገሊጹ እቲ ሎሚ ባይደን ክፍርምዎ ተባሂሉ ዘሎ መዘክር ጾታዊ ማዕርነት ንምርግጋጽን ከምኡውን ሱርቦ ቀልጎንፂ ብምድራቕ ሰላምን ድሕንነትን ደቂ ኣንስትዮ ንምርግጋጽ ከም ዝኾነ ተሓቢሩ አሜሪካ ገበነኛታት ግቡኦም ክረኽቡን ተሓታትነት ክዓስልን ብዘየቋርጽን ውጽኢታውን ክስ የቢላ ፍትሕን ተሓታትነትን ንምርግጋጽ ኩለመድያዊ ሓገዝ ከም እትገብር ቃልኣት ያላ አሜሪካ እተካይዶ ዘላ ስጉምቲ ኣብ መላእ ዓለም ንጾታዊ መሰረት ዝገበሩ ዓመጻት ንምቅላስ ከም ዝኾነን ኣብዚ ድማ ተግባራዊ ዝኾኑ ስጉምትታት ንምውሳድ ተወፋይነታ እተርኢ ዘላ ምዃና ባይደን ተዛሪቦም ማሕበረሰብ ዓለም እውን ምስ ውጽዓት ደቂ ኣንስትዮ ደው ብምባል ተሓታትነት ኣብ መንጋስ እጃሞ ከበርክትን ቁጠባውን ማሕበራውን ስነልቦናውን ደገፋት ክገብረለን ከም ዝግባእ ድማ ምምሕዳር ባይደን ጸዊዑ እቲ ባይደን ክፍርመሉ ትጽቢት ዝግበረሉ ዘሎ መዘክር ኣብ ትግራይ ዝተፈጸሙ ገበናት ሓዊሱ ኣብ መላእ ዓለም ዘሎ ገበናት ጾታዊ ዓመጽ ተሓታትነት ዘረጋግጽ ከም ዝኾነ ትጽቢት ይግበረሉ ኣብ ኢትዮጵያ ዘሎ ዝቕባበ ዋጋ ስዒቡ ዜጋታት ህይወቶም ንምምራሕ ከቢድ ይኾን ከም ዘሎ ተሓቢሩ ማእኸል ዜና ጅንዋ ኣብ ኢትዮጵያ ዘሎ ቁጠባዊ መነባብሮ ኣመልኪቱ ምስ ነበርቲ ኣዲስ ኣበባ ኣብ ዝገበሮ ጻንሒት ብሰንኪ ሙሳኽ ዋጋ መሰረታዊ ኣቑሑት ብፍላይ ድማ መግቢ ንምዕዳግ ከቢድ ከም ዝኾነ ቁጠባዊ ጸገም የጋጥም ከም ዘሎ ገሊጹ ኣይተ ተመቸው ኣክሊሉ ነባራይ ከተማ ኣዲስ ኣበባ እዩ እቲ እናወሰኸ ዝኸድ ዘሎ ዋጋ ንብረት ንህዝቢ ኣዝዩ ከቢድ ይገብሮ ብፍላይ ድማ ወሰኽ ዋጋታት መግቢ ቅልጡፍ ስለ ዝኾነ ንቤተሰበይ እኹል መግቢ ከቕርብ ኣብ ዘይክእለሉ ኩነታት በፂሐለኹ ክብል ንጅንዋ ገሊጹ ወርሓዊ ኣታውየይን እቲ በብመዓልቱ ዝረአ ዘሎ ወሰኽ ዋጋ ዕዳጋን እንትነጻጸር ዘይመጣጠን ስለ ዝኾነ በዚ ድማ መነዋውረይ ኣኽቢድዎ ይርከብ ይብል ኣይተተመቸው በተመሳሳሊ ኣቦ 3 ቆልዑ ዝኾነ ሳሙኤል ገብረ ማርያም ወርሓዊ ደሞዘይ 7,000 ብር እዩ እቲ እናወሰኸ ዝኸድ ዘሎ ወጻእታተይ ግን እዚ ክጻወረይ ካለን በዚ ድማ መነዋውረይ እናኸበደ ነገራት ካብ ቁጽጽረይ ወጻኢ ይኸዱ ኣለው ኢሉ ኣማሪሩ ተመራማሪ ስነ ቁጠባ ኣዳም ፋቂ ቁጠባ ኢትዮጵያ ኣብ ከቢድ ሕጽረት ሸርፍ ወጻኢ ስለ ዘሎ ኣፍታ ሃገር ብር ኢትዮጵያ ናይ ምግዛዕ ዓቕሙ ክንኪ ኣኽኢልዎ ይብል ኣብ ኢትዮጵያ ዝቕባበ ዋጋ ኣብ ዝኽልተ ዓመት ዘጋጠመ ኮይኑ ለበዳ ቫይረስ ኮሮናን ኩናት ትግራይን ስዒቡ ኣፍታ ሃገር ዘሎ ምህርትን ጠለብን ክመጣጠን ከም ዘይከኣለ ኣይተኣዳም ገሊጾም بمسرت مصنعتي ايجنسي ستاتيكس إثيوبيا أبي ورح تقمتي 2022 متن زقباب واقع 30.7 مئوي كم زبطحه تحبيرو ودب حبرات هاجرات بروجرام مجب عالم أبي زحلفه سومن أبي زوج أو صبصب أبي إثيوبيا عقمي معداك بمتن سدرابيت إن تدخمي يخير كم زلو عمل كيتو منجستي أبي أحمد إثيوبيا عرسة مركزة والطبيعيات هنزلا وسخ واقع نمقصار يسرح له تبلون زيغاتات أبي معلتي 3 جزء نمبلعون عقبت كوينوهم كم زلو تجليسو زي خبركم تخطاتلتنا علتاوي زينهاتنا ازي اتومي مسلو نيروم نمكتالكم كبرتي حبلنا هذا ميديا بحبار النعبيو ناتاتكم ميديا يو